ኣነ ኣብ ሰነ እየ ዝስዋእ፣ ምስ 20 ሰነ መታን ክዝከር ገለ ብላ ነይሩ። ኣጋጣሚ ግርም ይብለካ ኣብ ሰነ ተሰዊኡ። ልክዕ ዓሚ ብ20 ሰነ። ገሪምኒ እንዲ። እዚኣ ትገርመኒ ማለት እዩ። ናይ ወላዲትካ ሓራይ ክንምለሶ ኢና እዚ። ወላዲተይ ኣላ ብሂወት ጽቡቕ ኣላ። ፋዘረይ ኣብ 63 ዕድሜ ተሰዊኡ፣ ማዘረይ ከኣ ኣላ ክሳብ ሕጂ ጽቡቕ ኣላ። ኣዎ። ሕጂ እንታይ ኢኻ እቲ ዝወረስካዮ ካብ ኣቦኻ ንኣብነት ትብሎ? እዚ ሲ ኣነስ ልክዕ፣ ምክንያቱ ወላዲ የውርስ እንድዩ፣ ገሊኡ ሃብቲ የውርስ እዩ፣ ገሊኡ ኸዓ እቲ ክብርታት የውርስ ወላዲ፣ ዝተፈላለየ ነገር ካብ ወላድኻ ትወርስ ኢኻ። ሙኒር ካብ ወላዲኻ ወሪሰዮ ትብሎ፣ ከምዚ ዓይነት ዓቢ ታሪኽ ዘለዎ ኣቦ፣ ከምዚ ዓይነት ሃገር ኢሉ መውጋእቲ፣ እስኩጆታት ሓፂን ተሰኪሙ ነዊሕ ዓመታት ከይዱ፣ ገለ። ሕጂ ከ እስኻ እንታይ ወሲዶ? እንታይ ኢኻ ወሪስካ ብልክዕ? ኣነ ካብ ኣቦይ ዝወረስኩ ሓንቲ ዶ ነይረካ? ናጽነት ወሪሰ። ተረዲኣትካ ኣላ? በቃ ናጽነት ጥራይ ኣውሪስኒ፣ ቀንዲ ማለት እዩ። ካልእ ከኣ እቲ እንታይ እሞ ምግናን ከይመስል መትከል ሃገራውነት ኩሉ ወሪስኒ። ከምዞም ዴን ማሮ ዓይነት ነይሩ። ሓሚሙ ተኻኢሉ ከሎስ ጽቡቕ ኣለኹ እዩ ዝብለካ ንዓኻ። ተረዲኻ ኣለኻ? ክፍእ ኢላቶ ከላ ጽቡቕ ኣለኹ እዩ ዝብለካ፣ ኣይከፍኣንን እዩ ዝብል። እንታይ ክገብረልካ ኢልካዮ፣ ክድግፈካ ኢልካዮ፣ ምርኩስ ዘይደሊ እዩ ነይሩ። ሓቦኛ እዩ፣ ሓቦ ወሪሰ፣ ኩሉ እቲ ባህርያት ከም ማንም ናይ ተጣሽሙ ከምኡ ወሪሰ ማለት እዩ። ብዓበሻ ከኣ እቲ ተዓባበየ ከኣ ናጽነት ዘለዎ። ሓደ ወተጋዳላይ ካብ ተጋደልቲ ካብ ክልተ ተሽሙ ምውላድ ዝኸሰብክዎ ከኣ ቀንዲ ከኣ እሱ እዩ። ናጽነት፣ ብናጽነት እዩ ዓብዩ። ኣነ ከም ወለደይ ዘይኮኑስ ከም ኣዕሩኽተይ እዮም። ዋላ ኣደይ ሕጂ መሓዛ እያ። በቃ ድላይካ ንክትገብር ታሽሙ እዮም ዝገብሩኻ፣ ሞቲቬት የተባብዑኻ እዮም። ኣነ ብዙሕ ሞያታት እየ ፈቲነ። ኣብ ኩሉ ነገር እዮም ዝሕግዙኒ ነይሮም። ኩሉ ፍትኖ ነይረ። ስለዚ እዚየ ወሪሰ እየ ዝብል።